ሚኒስትሪ ጥዕና ተሪኦ ሕማማት ብምክልኻልን ብምውጋድን ጥዕና ሕብረተሰብ ንምውሓዝ ዘካይዶ ውፅዓሪ ንኽዕወት ምብራኽ ንቕሓትን ኣፍልጦን መሰረታዊ እዩ ከም ውፅኢት ናይ ዝፃዕሪ ንዞባ ማእከል ከም ኣብነት እንተወሲድና ሸፈነ ክታበት ብተስዓ ሚእታዊት ክብ ከም ዝበለዩ ጨንፈር ሚኒስትሪ ጥዕና ዞባ ዘመልክት እቲ ጨንፈር ኣብ ምብራኽ ንቕሓት ዘካይዶ ዘሎ ፃዕርን ውፅኢቱን ኣመልኪቱ ዮናታን ይዕብዮን ዘዳለዎ ፀብጻብ ሃይሎም በረቐ ጨንፈር ሚኒስትሪ ጥዕና ዞባ ማእከል ንቕሓት ህዝቢ ብምብራኽ ተርእዮ ተመሓላለፍቲ ሕማማት ንምጉዳል ኣበርቲዑ ይሰርሕ ከም ዘሎ ሓላፊት ጨንፈር ዶክተር ተስፋይ ሰሎሞን ገሊጹ ነይሪ ናብ ዝሃብ ሓበሬታ ዶክተር ተስፋይ ኣብ ዞባ ማእከል ዝርከባ ትካላት ጥዕና ን24 ሰዓታት ኣገልግሎት ክህባ ምእንቲ ፀሓያዊ ፀዓት ከም እተኣተተወለን ኣብ ቀረብ መድሃኒት እውን ዝጋነን ሕፅረት ስለ ዘየለ ንኹሉ ብምዓረ ይዕደል ምህላው ብምሕባር ሙሉእ ፅገና ክግበረሉ ዝፀንሐ ሆስፒታል ብርሃን ዓይኒ ኣብ ደረጃ ምዝዛም ክበፅሕ ከሎ ሓድሽ ክሊኒክ ማይ ተመናይ ድማ ቀፅሪ ጥራይ ተሪፎ ምህላው ኣብሪሆ 24 ሰዓት ክህባ ኣገልግሎት ነዚ ከዓ ውሑስ ክንገብር ፃዕርታት ከነካይድ ፀኒሕና ብፍላይ ኣብተን ካብ ከተማ ወፃኢ ዘለዋ ትካላት ጥዕና ኣብቲ ርእስቲ ናይ ኤሌክትሪክ ብርሃን ኣብ ፀገም ኣብ ዘጋጠመሉ ግዜ ከይ ፅገማ ብምባል እቲ ናይ ፀሓይ ሰዓት እውን ከም ዝኣቱ ተገይሩ ስለዚ ኣብ ሰዓት እዚ ዳርጋ ኩለን ትካላትና እዚ 24 ሰዓት ውሑስ ኣገልግሎት ክኢልና ኣለና ማለት ብፍላይ ኣብተን ገጠራት ማለት እዩ ኣብ ምዕባል ዓቕሚ ሰብ ዝግበር ዘሎ ወፍሪ ድማ ብቕዓት ኣባላት ይብርኽ ከም ዘሎ ብምምልካት ኣብ ሆስፒታላት ሓዝን ዕዳጋ ሓሙስን ኣብ ቀረባ እዋን ናይ መጥባሕቲ ኣገልግሎት ክጅምር ምዃኑ ኣተንቢሆ ሆስፒታል ሓዝሓዝ ከም መወከሲ ሆስፒታል ናይዘን ዝተረፈ 34 ትካላት ጥዕና ኮይና ተገልግል ኣላ እጂ እዛ ሆስፒታል በብእዋኑ ነቲ ናይ መወከሲ ብወከሳ ዝመፁ ሕሙማት ንምምላስ ዘድሊ ምቅራባት ክትገብር ፀኒሓ እቲ ምቅራባት ከዓ ቀፃሊ ሕጂ እውን ኣብ ዝቐረበ እቲ ናይ መጥባሕቲ ኣገልግሎት ክትህብ ዘድሊ ምድላዋት ክግበር ኣሎ ማለት እዩ በብእዋኑ እውን እዚ ዘለካ ዓቕሚ ሰብ እንዳማዕበልካ ክትከይድ ስለ ዘለካ ተፈላለየ ናይ ምምዕባል ዓቕሚ ሰብ መደባት ተታሒዙ ክስርሐሉ ፀኒሑ እዩ ሓደ ካብኡ ብፅዑቕ ነካይዶ እዚ ኣብ ቦታ ስራሕ ስልጠና ዝበሃል እዩ ሓላፊ ጨንፈር ሚኒስትሪ ጥዕና ዞባ ማእከል ዶክተር ተስፋይ ሰሎሞን ኣብ መወዳእታ ሸፈነ ክታበት ኣብቲ ዞባ ብ9 ሚእታዊት ክብ ከም ዝበለ ብምግላጽ ኣብ ምንካይ ኣብ እዋን ሕርስን ጥንስን ዘጋጥም ሞት ብዝለዓለ ይስራሕ ከም ዘሎ ኣብ 25 ትካላት ጥዕና መመርመሪ ሕማም ዓባይ ሰዓል ብምትእትታው ን130 ዓዳውን ሓካይም ስልጠና ከም እትወሃብ ብምምልካት ህዝቢ ነዚ ተዋዲዱ ዘሎ ሕክምናዊ ኣገልግሎት ብግቡእ ክጥቀመሉ ኣዘኻኺሩ ህዝቢ ነዚ ዘሎ ኣገልግሎት ብግቡእ ተረዲኡ ብግቡእ ክጥቀመሉ ሓደ ካልኣይ እውን ብዘይ ናይ ህዝቢ ተሳትፎ እቲ ንዝደልዮ ዘለና ሙሉእ ኣገልግሎት ናይ ሕክምና ክወሃብ ስለ ዘይክእል ህዝቢ ከምናቱ ርኢዩ ሙሉእ ተሳታፍነት ክህልዎ ከም ዘለዎ እዩ ካብ ክሊኒካ ክርያ ሲስተር ኣድያም ብርሃነ ብወገና ነብሰ ጾራት ጥዑይ ዕሸል ክገላገላን ንነፍሰን ካብ ሓደጋ ክከላኸላን ምእንቲ ኣብ እዋን ጥንሲ ናብ ትካላት ጥዕና እናተመላለሳ ኩነታት ጥዕነን ክከታተላ ተላቢያ ካብ ተገልገልቲ ወይዘሮ ማሕፉዛ ሱሌማንን ኣቶ ሓጎስ ተስፋፅንን ኣብ ዝሃቦ ርእይቶ ንነፍሰ ጾራት ከምኡውን ንሕሙማት ሽኮርን ብዝሒ ደምን ንዝግበር ምክትታልን ክንክንን ዘለዎም ኣናዖት ብምግላጽ ተመሓላለፍቲ ሕማማት ከሎ ገና ንምክልኻሎምን ንምፍዋሶምን ተራ ሕብረተሰብ ክዓዝዝ ፀዊዖም ኣብ ከተማን ገጠርን ዞባ ማእከል 34 ትካላት ጥዕና ከም ዘለዋ ሰነዳት ጨንፈር ሚኒስትሪ ጥዕና ዞባ የመልክት